ሰላም ያህዋት ከመይ ቀኒኹም ለማዓንቲ ፒዛ ቀሊል ቀሪኩም ናይ ብገዛ ከም ዘስራሕ ብብዙሕ መንገዲ ክንገብር ንኽእል ኢልና ለማዓንቲ ኸዓ ብቐላል ቀሪኩም ሕጂ ለቢቶ የድለኒ ጨው ከዓ የድለኒ ሓሮት ከዓ የድለኒ ኩሉ ክሓውሰ እየ ሓደ ፍንጃል ዘይትን ክገብረሉ እየ ረአይዎ ሕጂ ጉሖ ፅቡቅ ኮይኑ ከምዚ ክኸውን ኣለዎ ሓደ ሰዓት ሕጂ ከቐምጠ እየ ለውሰዮ ንሓደ ሰዓት ኣፅኒሐዮ ነረ ሕጂ ክሳይ ሰት ክነብሎ እዩ ሕጂ ሰት ከብላ እየ ክሰጣ እየ ኩሉ ዓበይ ክኸውን ኣለዎ ኣንስ እንዳገበርካ ናብዚ ናብ ላዕሊ ናብ የማን ንታሕቲ እንዳገበርካ ከምዚ ጥራሕ ተገርካ ከምዚ ጥራሕ ይክኸውን ከምዚ እንዳገበርካ ትገብር ተደሊኹም ከዓ እዚ ፕላስቲክ ገዲፍኩም ኣዚ ኣፅሪኹሞ ክትገብሩ ትኽእሉ ኢኹም ብሓርጭ እዩ ከዓ ብዘይ ሓርጭ ክሳየር ግበርከ እዩ ይለግብ እዩ ኣብኤልካ ሕጂ ፒዛ ብዙሕ መዓልቲ ገረ ይፈለጠ ሕጂ ሰጥ ኣቢለየ ኣለኹ ስልሲ ከዓ ክገብረሉ እየ ኣብ ስልሲ እዚ ኮሚደረ ሽጉርቲ እንደገና ከዓ ጨው ስጋ ጠሑን ገረዮ ኣለኹ በርበረ ዋላ ገረዮ ሕጂ ኣብዚ ክገብሮ እየ ችዝ ከዓ ክገብረሉ እየ ሕጂ ፍራውልዕ ከዓ ክገብረሉ እየ ንእሽተይ ከዓ ክውስኸሉ እኩም ፍረውዕሊ ከዓ ክገብረሉ እየ ሕጂ ኣነ እዚ ጥራሕ ዝገብሮ እምበር ንስኹም ኣሕመልቲ ገለ ክገብርሉ ትኽእሉ ኢኹም ሕጂ ኣፈርኖ ክውላዓየ 180 ደጋየ ን15 ደቀ እንዳረኣነኻ ረአይዋ ሕጂ ካብ ፈርኖ ወፂ ኣላ ፅብቕቲ ፒዛ ኮይና ረአይዋ ከምዚ ንስኹም ከዓ ፈቲንኩም ከምዚ ምስ ወዳእኩም ፎቶ ገርኩም ኣብ ኮመንት ስደድለይኹም ቻውቻው